ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 23 ሚያዝያ 2023 ናብ ዝተዳለወ ዜናታት፣ ኣብ ሱዳን ዘሎ ኲናት ብዝምልከት ዘሎ ሓድሽ ሓበሬታታት፣ ኣሜሪካ ዜጋታታ ካብ ካርቱም ኣውፂኣ ምህላዋ ምግላጻ፣ ጆ ባይደን ንኢትዮጵያን ጅቡትን ምምስጋኑ፣ መራሒ ሓይልታት ቅልጡፍ ደገፍ ዝኾነ ጀነራል መሓመድ ሓምዳን ዶግሎ ወይ ሕሜቲ ድሕሪ ኲናት ምጅማሩ ንመጀመርታ ግዜ ዝተረኣየሉ ተዘርጊሑ ዘሎ ቪድዮ፣ ኣብ ኤርትራ ስነ ስርዓት ቀብሪ ፓስተር ተስፋይ ተፈጺሙ ምህላውን፣ ሩስያ ብሰንኪ ዘይተፈንጀረ ቦምባ ኣሽሓት ካብ መንበሪኦም ክወፁ ምግዳዶምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ ኤርትራ እቲ ብሰንኪ እምነቱ ንኽልተ ሰሙን ከይተቐብረ ዝጸንሐ ኣስከሬን ፓስተር ተስፋይ ስዩም ትማል ቀዳም 22 ሚያዝያ 2023 ሰዓት 4 ድሕሪ ቀትሪ ኣብ ኣስመራ ህዝባዊ መቓብር ሓዝሓዝ ዓሪፉ። ፓስተር ተስፋይ ብሰንበት 9 ሚያዝያ ኣብ ኣስመራ እኳ ካብዚ ዓለም ብሞት እንተተፈልየ ከይቅበር ተኸልኪሉ ምጽንሑ ምስ ስድራ ቤት ቅርበት ዘለዎም ምንጭታት ገሊጾም ነይሮም። ካብቲ ንልዕሊ 10 ዓመታት ብሰንኪ እምነቱ ተሓይሩሉ ዝጸንሐ ቤት ማእሰርቲ ቅድሚ ክልተ ወርሒ ዝወፀ ፓስተር ተስፋይ ብሰንኪ ናይ ርእሲ ጥረ ክሳቐ ምጽንሑ ኦፐን ዶርስ ዝተባህለ ተሓላቒ እምነት ገሊጹ ኣሎ። እቲ ፓስተር ከይተቐብረ ንመዓልታት ምጽንሑ ኣብ ልዕሊ ስድራ ቤትን መቕረብን ከቢድ ጸቕጢ ክሕድር እንከሎ ኣብ ማሕበራዊ መራኸቢታት ኣዛራቢ ኮይኑ ይቐንዩ። ፓስተር ተስፋይ ድሕሪ ነዊሕ ዓመታት ማእሰርቲ ቅድሚ ክልተ ወርሒ ከም ዝተፈትሐ ዝገለጸ መተዓቢቱ ዝነበረ ፓስተር ሚካኤል ኣብ ኤርትራ ሆስፒታል ደንበ ሰንበል ሕክምና ክከታተል ምጽንሑ ሓቢሩ። እንተኾነ ምስ ዓረፈ ስነ ስርዓት ቀብሩ ኣብ መበቆል ዓዲ ጎዳይፍ ኮነ ኣብ ህዝባዊ መቓብር ሓዝሓዝ ንምፍጻም ተኸልኪሉ ከም ዝጸንሐ ይገሊጹ። ሕጂ ግና እቲ ብሰንኪ እምነቱ ከይተቐብረ ዝጸንሐ ኣስከሬን ፓስተር ተስፋይ ስዩም ትማሊ ቀዳም ድሕሪ ቀትሪ ኣብ ኣስመራ ህዝባዊ መቓብር ሓዝሓዝ ከም ዝቕበር እዩ ተገይሩ። ፕሬዚደንት ኣሜሪካ ጆ ባይደን ሰራዊት ኣሜሪካ ዲፕሎማሰኛታትን ስድራ ቤቶምን ካብ ካርቱም ሱዳን ከም ዘውፅአ ገሊጹ። ፕሬዚደንት ኣሜሪካ ጆ ባይደን ኣብ መግለጺኡ ብመሰረት እቲ ሎሚ ዝሃብክዎ ትእዛዝ ሰራዊት ኣሜሪካ ብዘካየደ ስርሒት ወከልቲ ኣሜሪካ ካብ ካርቱም ክወፁ ተገይሩ ኣሎ ኢሉ። እቶም ብጀነራል መሓመድ ሓምዳን ዶግሎ ሕሜቲ ዝምርሑ ሓይልታት ቅልጡፍ ደገፍ ኣሜሪካ ሽዱሽተ ነፈርቲ ኣዋፊራ ዜጋታታ ካብ ሱዳን ከተውፅእ ከም ዝተሓባበረ እኳ እንተገለጸ፣ ሚኒስትሪ ወጻኢ ጉዳያት ኣሜሪካ ግና ነዚ ብሓይልታት ቅልጡፍ ደገፍ ዝወፀ መግለጺ ብምንጻግ እቶም ብጀነራል መሓመድ ሓምዳን ዶግሎ ዝምርሑ ሓይልታት ቅልጡፍ ደገፍ ተረኦም ተኹሲ ኣብ ዘይምግባር ጥራይ ከም ዝተሓፀረ፣ እዚ ኸዓ ንረብሖኦም እዩ ነይሩ ብምባል መግለጺ ኣውፂኡ ኣሎ። ፕሬዚደንት ኣሜሪካ ጆ ባይደን ብተወሳኺ ሰራዊት ኣሜሪካ ዜጋታቱ ካብ ሱዳን ንኸውፅእ ኢትዮጵያን ጅቡትን ምትሕብባር ከም ዝገበራ ክገልጽ እንከሎ ንኢትዮጵያን ጅቡትን ድማ ከነመስግነን ክብል እዩ ተዛሪቡ። ሰራዊት ሱዳን ዲፕሎማሰኛታትን ዜጋታትን ኣሜሪካ፣ ዓባይ ብሪጣንያ፣ ፈረንሳን ቻይናን ካብ ካርቱም ብወተሃደራውያን ነፈርቲ ክወፁ ምዃኖም ምግላጾም ዝዝከር እዩ። ክንደይ ሰባት ካብ ሱዳን ከም ዝወፁ ግና ዛጊት ንጹር ኣይኮነን ዘሎ። ይኹን እምበር ቅድሚ ስርሒት ማዕከን ዜና CBS ኒውስ 70 ሰራሕተኛታት መንግስቲ ንምውፃእ መደብ ከም ዘሎ ጸብጺቡ ነይሩ እዩ። ፕሬዚደንት ኣሜሪካ ጆ ባይደን ኣብ ካርቱም ዝርከብ ኤምባሲ ኣሜሪካ ከም ዝተዓጸወ እውን ኣረጋጊጹ ኣሎ። ባይደን ብተወሳኺ ብጀካቲ ጅቡትን ኢትዮጵያን ዝገበሮ ኣበርክቶ ኣብ ምውፃእ ዜጋታት ኣሜሪካ ስዑድ ዓረብ ዝገበረቶ ኣበርክቶ እውን ኣመስጊኑ እዩ ዝርከብ። በዚ ኸዓ ኣሜሪካ ዜጋታታ ካብ ሱዳን ዘውፀት ካልአይቲ ሃገር ኮይና ኣላ። ኣብ ዝሓለፈ 150 ዜጋታት ዲፕሎማሰኛታትን መራሕቲ ዓለምን ዝበዝሑ ዜጋታት ሃገራት ወሽመጥ ከምኡውን ዜጋታት ግብፂ፣ ፓኪስታን፣ ካናዳን ናብ ጅዳ ኣብ ስዑድ ዓረብ ተወሲዶም እዮም። ማዕረፎ ነፈርቲ ሱዳን ሓደ ካብቶም መጥቃዕቲ ነፈርትን ተኹስን ዝካየደሎም ዘሎ ቦታታት ምንባሩ ሰባት ንምውፃእ ኣጸጋሚ ኮይኑ ይጸኒሑ። ጉጅለ ሃገራዊ ድሕነት ኣሜሪካ ንጆ ባይደን ምኽሪ ድሕሪ ምሃቡ ዜጋታት ኣሜሪካ ካብ ካርቱም ክወፁ ከም ዝወሰነ ሓደ ሽሙ ዘይጠቐሰ መራሒ ኣሜሪካ ንኣሶሽየትድ ፕረስ ገሊጹ ነይሩ። ፕሬዚደንት ጆ ባይደን ኣብ መወዳእታ ኣብ ሱዳን ዝርከቡ ኣሜሪካውያን ንምሕጋዞም ብቐጻሊ ሓበሬታ ይመጻና ኣሎ። ምስ ካልኦት ሃገራት እውን ሓቢርና ንሰርሕ ኣለና። እዚ ዝሕዝን ግጭት ደው ክብል ኣለዎ። እቶም ተዋጋእቲ ኣካላት ብዘይ ቅድመ ኩነት ተኹሲ ከቋርጹ ኣለዎም። ድሌት ህዝቢ ሱዳን ኣኽቢሮም ንሰብኣዊ ሓገዝ መንገዲ ክኸፍቱ ይግባእ ኢሉ። ዓባይ ብሪጣንያ እውን ዜጋታታ ከተውፅእ ውጥን ከም ዘለዋ ተፈሊጡ። ዜጋታታ ሃልዋቶም ንኤምባሲ ክሕብሩ ተነጊርዎም ኣሎ። እስጳኛ ብወገና ሽዱሽተ ነፈርቲ ናብ ጅቡቲ ከም ዝሰደደት ኣፍሊጣ እያ። እቲ ግጭት ካብ ዝጅምር ኣትሒዙ ልዕሊ 400 ሰባት ከም ዝሞቱ ውድብ ጥዕና ዓለም ሓቢሩ ኣሎ። ካብ ሆስፒታል ሓበሬታ ንምርካብ ኣጸጋሚ ስለ ዝኾነ እቲ ቁጽሪ ልዕሊ እዚ ምዃኑ እዩ ዝእመን። እዚ ከምዚ ኢሉ እንከሎ ድማ ሎሚ እውን ኣብ ከተማ ካርቱም ብፍላይ ድማ ኣብ ምዕራብ ኦምዱርማን ኣብ መንጎ ሓይልታት ቅልጡፍ ደገፍን ሰራዊት ሱዳንን ሓያል ውግእ ይካየድ ምህላው ተገሊጹ። ብተወሳኺ ኣብ ከባቢ እቲ ቤተ መንግስቲ ተቆራራጺ ተኹሲ ይስማዕ ከም ዘሎ ዝተገለጸ ኮይኑ፣ ኣብቲ ኣብ ዝሓለፈ ቅነ ሓያል ውግኣት ክካየደሉ ዝጸንሐ ሚነል በሪ፣ ካፉርን ጀብራን ዝበሃል ከባቢታት ካርቱም ህድኣት ዓሲልዎ ከም ዘሎ ተገሊጹ። ኣብዚ እዋን ብሓፈሻ ዜጋታተን ካብ ሱዳን ከውጽኣ ጻዕርታት ዘካይዳ ዘለዋ ሃገራት መደባተን ዕላዊ ገይረን ዘለዋ ኮይነን፣ ፈረንሳ ድሮ ምውጻእ ዜጋታታ ክትጅምር እንከላ፣ ሆላንድ ድማ ዜጋታታ ንኽተውጽእ መደባት ሰሪዓ ከም ዘላን ኣብ ዝሓጸረ ሰዓታት ድማ ክጅመር ምዃኑን እያ ኣፍሊጣ ዘላ። ናይ ዓይኒ መሰኻኽር ዝኾኑ ነበርቲ ካርቱም ሂቦሞ ኣብ ዘለዉ ሓበሬታ ድማ፣ ኣብ ካርቱም ኣብ ዝተፈላለየ ከባቢታት ተኹሲ ይቕጽለሉ ኣብ ዘሎ እዋን፣ ዋሕዲ መሰረታዊ ጠለባት ኣጋጢሞም ከም ዘሎን፣ ምስ ምንዋሕ እቲ ውግእ ከኣ ማይን መግብን ናብ ክረኽብሉ ዘይክእሉ ደረጃ እንዳበጽሑ ይመጹ ከም ዘለዉ ገሊጾም። ብጀካዚ ኣብታ ከተማ ካብ ዝርከባ ዓበይቲ ሆስፒታላት እተን ልዕሊ 70 ሚእታዊት ካብ ስራሕ ወጻኢ ብምዃነን፣ ህዝቢ ሕክምናዊ ሓገዛት ክረክብ ይጽገም ከም ዘሎ፣ እተን ዘለዋ እውን ዘለወን መድሃኒት እንዳተወደአ ይመጽእ ብምህላዉ፣ ነገራት እንዳገደደ ይመጽእ ከም ዘሎ ተገሊጹ። ካልእ ምስቲ ኣብ ሱዳን ዘሎ ኩነታት ብዝተሓሓዝ፣ ንመጀመርታ ግዜ መራሒ ሓይልታት ቅልጡፍ ደገፍ ዝኾነ ጀነራል ሙሓመድ ሓምዳን ደግሎ ወይ ሕሜቲ፣ ምስ ሓይልታቱ ብረት ሒዙ ኣብ መኪና እንዳተንቀሳቐሰ እንከሎ ዘርኢ ቪድዮ ተዘርጊሑ ኣሎ። ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ሓዉ ንሕሜቲ ከምኡ ድማ ምክትሉ ኣብ መሪሕነት ሓይልታት ቅልጡፍ ደገፍ ዝኾነ ዓብደርሒም ደግሎ ምስ ሰራዊት ሓይልታት ቅልጡፍ ደገፍ እንዳተንቀሳቐሰ ከምኡ ድማ ንዝማረኽዎም ወተሃደራት ሱዳን እንዳኣዘራረበ እንከሎ ዘርኢ ቪድዮ ተዘርጊሑ ነይሩ እዩ። እቲ ሕጂ እዚ ኲናት ድሕሪ ምጅማሩ ንመጀመርታ ግዜ ንሕሜቲ ኣርእዩ ዘሎ ቪድዮ ኣብ ካርቱም ኣብ ጥቓ ቤተ መንግስቲ ሱዳን ኮይኑ፣ ኣብ መወዳእታ ናይታ ቪድዮ ከኣ ነቲ ዝስእል ዝነበረ ሓደ ካብ ኣሰነይቲ ሕሜቲ ነታ ቪድዮ ደምስሳ እንዳበሎ እዩ ዝስማዕ። ይኹን እምበር እዛ ቪድዮ ብልክዕ መዓስ ተላዒላ ዝፍለጥ ነገር የለን። እታ ተዘርጊሓ ዘላ ቪድዮ ነዚ ትመስል። الله أكبر، جيش الأبطال، الله أكبر، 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 الله أكبر. الله أكبر. الله أكبر. الله أكبر. والله ديل دباباتهم، والله استلمناها منهم حيا. دي دبابتهم، دي المدرعة حقتهم. الله أكبر. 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 عيش الأبطال. الله أكبر. الله أكبر. أبشر. الله أكبر. إيدك فوق. أبشر. إيدك فوق. إيدك فوق. امسحها. لا، لا، امسحها. لا، لا. لا، نحن ما دارين. الله أكبر والله. امسحها. امسحها. ኣብ ሩስያ ከተማ ቤልጎሮድ ዘይተፈንጀረ ነታጒ ድሕሪ ምርካቡ ልዕሊ 3,000 ሰባት ካብ መንበሪኦም ከም ዝወጹ ተገሊጹ። ቅድሚ ክልተ መዓልቲ ሱኾይ 34 ዝዓይነታ ነፋሪት ውግእ ሩስያ ብጌጋ ኣብ ልዕሊ ከተማኣ ዝኾነት ከተማ ቤልጎሮድ ቦምባ ብምድርባይ ኣባይቲ ዓንዮም ሓያሎ ሰባት እውን ከም ዝቖሰሉ ይዝከር። እቲ ትማሊ ቀዳም ዝተረኽበ ቦምባ ካብዛ ነፋሪት ዝመጸ ምዃኑ ግና ኣይተፈልጠን ኣሎ። እታ ከተማ ካብ ደቡብ ዩክሬን ኣስታት 40 ኪሎ ሜተር ርሒቓ እትርከብ ሩስያዊት ከተማ እያ። ኣመሓዳሪ እቲ ከባቢ ቪያችስላቭ ግላድኮቭ ኣብ ውሽጢ 200 ሜትሮ ራድያስ ኣብ ዝርከቡ 17 ህንጻታት ኣፓርትመንትታት ሰባት ከይኣትዉ ከም ዝተኸልከሉን እዚ ድማ 3,000 ነበርቲ ከም ዝጸለወን ኣብ ቴሌግራም ኣረጋጊጹ ኣሎ። ድሒሩ እቲ ዝተረኽበ ቦምባ ምስ ተኣለየ ሰባት ናብ ገዝኦም ክምለሱ ከም ዝጀመሩ ሓቢሩ። እቲ ዘይተፈንጀረ ቦምባ ኣብቲ ብሓሙስ ምሸት ብጌጋ ቦምባ ዝተደርበየሉን ኣስታት 20 ሜትሮ ስፍሓት ዘለዎ ዓቢ ጉድጓድ ዝተፈጥረሉን ቦታ ዝተረኽበ እዩ። እቲ ምፍንጃር ኣዝዩ ሓያል ብምንባሩ ንሓንቲ መኪና ኣብ ናሕሲ ኣብቲ ከባቢ ዝነበረ ድኳን ክሰቕላ ክኢሉ እዩ። ድሕሪ እቲ ፍጻመ ሚኒስትሪ ምክልኻል ሩስያ ሓንቲ ካብተን ሱ-34 ዝዓይነተን ነፈርቲ ውግእ ብጌጋ ኣጽዋር ነፈርቲ ኣብ ልዕሊ እታ ከተማ ከም ዝፈንጀረት ኣሚኑ። ስእሊ ናይ ጸጥታ ካሜራ ወይ CCTV ሓደ ነገር ኣብ ጥቓ መካይን ዝርከብኦ መስቀላዊ መንገዲ ክዓልብን ድሕሪ ኣስታት 18 ካልኢታት ድማ ክፍንጀርን ዘርኢ እዩ። ኣብ ሩስያ ከምዚ ዓይነት ፍጻመ ናይ መጀመርታ ኣይኮነን። ኣብ ዝሓለፈ ወርሒ ጥቅምቲ ሱኾይ ዝዓይነታ ነፋሪት ውግእ ሽዑ እውን ሱ-34 ኣብ ከተማ የይስክ ሩስያ ተሓምሺሻ ብውሕዱ 13 ሰባት ከም ዝሞቱ ይዝከር። ነፈርቲ ውግእ ሩስያ ናብ ዩክሬን ኣብ ዝኸዳሉ እዋን ኣብ ልዕሊ እታ 370,000 ህዝቢ ዝነብራላ ከተማ ቤልጎሮድ ብቐጻሊ እየን ዝበራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።